መልካም على ጊዜ ዛዕባ ኪዳን ዝተማሃርናዮ ኣብኡ ኣተኲርና ኢና ክንዘራረብ በመጀመሪያ ናይ ኪዳን ዓላማ እንታይ እግዚአብሔር ኪዳን ክገብር ከሎ ዓላማ እንታይ ኢልና ኣብ መንጎ ኣምላኽን ሰብን ዝግበር ቅዱስ ዝኾነ ስምምዕ ኪዳን ይባሃል። ስለዚ ኪዳን ማለት እቲ ናይ እግዚአብሔር ኪዳን እንታይ ኢልና ኣብ መንጎ ሰብን ኣምላኽን ዝግበር እንታይ ቅዱስ ዝኾነ ስምምዕ እንታይ ይባሃል ኪዳን። ስለዚ ብቃሉ ኪዳን ዘይፈርስ ስሩዕ ምዃኑ ቃል ኪዳን ይባሃል። ስለዚ ዝኾነ ይኹን ነገራት ክትገብሩ ከለኹ ኣብዚ ወፃኢ ንነብር ከለና ናብራና ብውዕል ዝተመስረተ ቴሌፎን ክትኣትዉ ከለኹ እንታይ ትገብሩ ውዕል ትገብሩ ትፍርሙ እዛ ትካለ እንታይ ትገብሩ ውዕል ትገብሩ ትፍርሙ ዝኾነ ይኹን ነገር ክትገብሩ ከለኹ ምስ ኣፈርትራን ትመስሉ ነታ ፈርትራን ተፈሪስኩማ እንታይ ትመስል ማለት እዩ ዕዳ ትመስል ኦልሬዲ እንታይ ስለዝገበርኩ ስለዝተሰማማዕኩ ተሰማሚዕኩ ፊርማኹም እንታይ ስለዝገበርኩ ስለዘቐመጥኩ ካብ ኣንኛው እትመፅእ ነገር ብዝኾነ ይኹን መንገዲ ሕጊ ይኹን ዝኾነ ነገር ከናልፈኩ ኣይከይድን ምክንያቱም እንታይ ስለዝኾነ ስምምዕ ስለዝኾነ ስለዚ እዚ እዩ እቲ ናይ ኪዳን ካልእ ኣምላኽ ስምምዕ የዳሉ ነዞም ስምምዕ ክንሕሉ ከለና ከዓ እንታይ ኢና ንገብር እንታይ ኢና ንረክብ እንድሕር ኢልና በረኸት ኢና እግዚአብሔር ስለዚ እግዚአብሔር ኩሉ ግዜ ኪዳን ይበቃ ነቲ ኪዳን ንክትላው ከዓ እንታይ ይበረካ ይሕል ይባርካ ስለዚ እንታይ እንድሕር ኢልና ከዓ እቲ በረኸት ክንቅበል ከዓ ነቲ ናይ እግዚአብሔር ዝዳሎ በረኸት ንክንቅበሎ ሲ ሕጂ ንመን ይኸውን እግዚአብሔር በረኸት ኣብዛም ግዜኣ ይባርክካ ናብ ዝተፈላለየ መንገዲ ክባርኸካ ከሎ እቲ ዝህበካ በረኸት መን ይቦቕዕ ኮይኑ ዝምኳኑ ሕጂ መን ይድሪና ነቲ ኪዳን ዝሓለወ ናይቲ በረኸት እንታይ ይኸውን ከመባላ ይኸውን ማለት እዩ በቲ ናይ መጀመርያ ዝረኣናዮ እግዚአብሔር ኣምላኽና ዝተመስገን ሎሚ እነተኩረሉ ኣብ ሓድሽ ኪዳን ኣተኲርና ኢና ግን ኣብ ሓድሽ ኪዳን እነተኩር ከለና እግዚአብሔር ትንቢት ተዛሪቡ ኣመዲሙ ስለዚ እግዚአብሔር ከፊተና ኮይኑ ከረዳእና እንተኮይኑ ብፍላይ መሰረት እንድሕር ኮይና ፍልጠት ኪዳን ኣገዳሲ ተረዲኹ ፍልጠት ኪዳን እንድሕር ሒዝና ኣብ ቤት ኣምላኽ ፀኒዕና ንነዊሕ ከይድ እንድሕር ኮይና ፍልጠት ኪዳን ክህልወና ሓንቲ ሰበይቲ ምስ ሓደ ሰብ እንዳነበረት ከላ በዓል ኪዳና ምዃኑ ንሕር ዘይተረዲእዋ ተረዲኹ ኪዳን በዓል ኪዳና ምዃኑ ንሕር ዘይተረዲእዋሲ ኣብ ከይድታይ ከምድላያ ማዕሞያ በቲ ናይ ኪዳን ሰዓት ሓሎ ኣይትዓለ ከይድ ክወፅ ትኣል ስለዚ እንታይ ይሕልኩ ኪዳን ምፍላጥና ከዓ ናይ ኪዳን ኣገባብ ንፈልጥ ብኪዳን ክንነብር ከለና ከዓ ከመይ ከምንነብር ከዓ ንፈልጥ ስለዚ እግዚአብሔር ክጅምር ከሎ ክርስትና ክጅምር ከሎ ነገራት ክጅምር ከሎ እግዚአብሔር ባዕሉ ንወዲ ሰብ ክግለፀሉ ከሎ ብኪዳን ይተገለፀ ኪዳን እናተገለፀ ኣብ በብዘመናት ከዓ ኪዳናት እንዳተገለፀ ሓሊ ስለዚ ኣብ መዝሙር 25:14 ሚስጥር እግዚአብሔር ሲ ነቶም ዝፈርዎ እዩ ንሱ እውን እንታይ ይብሎ ኪዳኑ ከፍልጦም እዩ ነቲ ኪዳን የፍልጥ ነቲ ኪዳን ይትርዶ ኣብ ኪዳን ትፀንዕ ኣብ ኪዳን ትፀውዕ እዚ እዩ ዝገብር እግዚአብሔር ኣምላኽና ዝተመስገነ ይሁን እማ ሓድሽ ብሉይ ኪዳን ክንሓስቦ ከለና ብሉይ ኪዳን ቁሩብ ሓድሽ ኪዳን ክንዝክር ከለና እንታይ ንርኢ ኢና ብሉይ ኪዳን ንርኢ ኣብ ብሉይ ኪዳን ኣብ ሕዝቅኤል ምዕራፍ 36 ካብ 26 እስካዕ 27 እግዚአብሔር ናይ ብሉይ ኪዳን ካብ ብሉይ ኪዳን ካብ ሕጊ ወይ ከዓ ካብቲ ናይ ብሉይ ኪዳን ሕጊ ናብ ሓድሽ ኪዳን ተእትዎም ከም ዝኾነ ሓድሽ ኪዳን ምስ ህዝቡ ክገብር ከም ዝኾነ ትንቢት ተዛሪቡ ኣብቲ ዝተዛረቦ ቃል ድማ እንታይ ይብል ኣብ ሕዝቅኤል 36:26-27 ሓድሽ ልቢ ድማ ክህበኩም ሓድሽ መንፈስ ከዓ ከሕድረኩም ናይ ቀንዲ ልቢ ካብ ስጋኩም ከውፅእ ናይ ስጋ ልቢ እውን ክህበኩም እየ እንደገና መንፈሰይ
ከግብረኩም እየ ሕጂ ኣብ ብሉይ ኪዳን እንሪኦ ብፍላይ ሰለስተ ኪዳናት ቀንዲ ኪዳናት ንሪኢና ኣብርሃም ናይ ኣብርሃም ኪዳን ኣሎ፣ ናይ ሙሴ ኪዳን ኣሎ፣ ሓድሽ ኪዳን ናይ ክርስቶስ ኪዳን ኣሎ። ሕጂ እግዚአብሔር ብፍላይ እቲ ዝኸበደ ወዲ ሰብ ኣሸጋሪ ዝኾነ እግዚአብሔር እስራኤላውያን ምስ በርዕዎ ኪዳን ሕጊ ሰምፀአ ማለት ኣብ መንጎ ሰጠዎ። ስለዚ ኣብቲ ኪዳን ሕጊ ድሓር ነቲ ናይ ሓድሽ ኪዳን ነዚ ዘለናዮ ከም ዘሰጋግረና እዩ ተዛሪቡ ንምንታይ እቲ ናይ መጀመርያ ኣይከኣልዎ እቲ ኩነታት ከግብሮም ኣይከኣል ፍልሚኡ ድሕሪና ፍቅሪ 27 እንታይ እዩ ሕጂ ገለገለ መልእክታት ንሪኢና ሓደ ሓድሽ ንብኽበኩም እዩ እንታይ ኮኑ ሓድሽ ንብኽበኩም እዩ እግዚአብሔር ኣምላክ ካልኣይ ሓድሽ መንፈስ ከዓ ንኽበረሉ እዩ ከሕድረልኩም እዩ ኣይ እግዚአብሔር ኣምላክ ናይ ስጋ ልቢ ክህበኩም እየ ከዓይ እንደገና ፍርደይ ከሕልወኩም ከግብረኩም። ስለዚ ሓድሽ ልቢ ክህበኩም ሓድሽ መንፈስ ከሕድረልኩም ናይ ስጋ ልቢ ክህበኩም እየ ሕድረይ መንፈሰይ ኣብ ውፅኡታት ክህበረሉ ከሕድረልኩም እየ ከሕድሮ ብትእዛዛት ከዓ ሕጂ ዘመላለስ ዘሎ ብትእዛዛቱ ከንመላለስ እንተኽበረኩም እየ ከግብረኩም እየ ይብላ እግዚአብሔር ኣምላክ ይመስል። ፍርደይ ከሕልወኩም እንደገና ከግብረኩም እዩ። ሕጂ እንታይ ኣብ ፓኬጅ ዘሎ ንሪእዎ ግሬስ ጸጋ ሕጂ እቲ ናይ ብሉይ ኪዳን ኣያምለጣ ትገብሮ ትፈርስ ትገብሮ ከለኻ መልስና እንታይ ይኸውን ይዎ ሕጂ ስለዘይከኣልዎ ኖ ምሳኹም እንታይ ትገብር እዩ ሓድሽ ኪዳን እዚ ሓድሽ ኪዳን ከዓ እንታይ ኣለዎ ሓድሽ ንኽበኩም እየ ሓድሽ መንፈስ ክሕድረልኩም እየ ናይ ስጋ ልቢ ማለት ልስሉስ ማለት ትሑት ስሙር ንማለት ዝገልፅ ክህበኩም እየ ንመንፈሰይ ኣብ ውሽጡም ከሕድሮ እየ ብትእዛዛተይ ከመላለሰኩም ፍርደይ ከሕልወኩም ከግብረኩም እየ እግዚአብሔር ኣምላክ። ስለዚ እዚ እዩ ተዋሂብዎ እዚ ሓሳብ እዚ ግን መጀመርያ እግዚአብሔር እውን ንእስራኤላውያን እድልይዎም ኣታ ናይ በረኻ ኣውዒ ኣነ ንስኻትኩም ናይ እንታይ ኣውዒና ናይ በረኻ ኣውዒ ናይ ገዛ ኣውዒ ሕጂ ክዳቐል ከሎ ኣውዒ ሪኢኹም ትፈልጡ ዝኾነ ሕጂ ሓደ ሕቶ ሓደ ኣራንቲ እንታይ ካበይ ዝመፀ ናይ እንታይ ዘሩ ፎቶር ኣራንቲ ናይ የሚኒ ናይ መንደሪን እንታይ ድቓላ ካብ ክልቲ ምስተዳቐለ እንታይ ገረመዩ ኣራንቲ። ስለዚ እንታይ ገቡ ብዙሕ እንታይ ዝበሃሉ ተኽልታት የዳኽልዎ ንዓና ሃይልና ንስኹም ኣይግባእኩም ነይሮም ኣሕዛብ ናይ በረኻ ውዒሮም ነይሮም ግን እዚኦም ብዘይምእዛዞም እንታይ ኮይኖም ተሰይሮም ንስኻትኩም ከዓ ኣብቲ ናቶም ስጋር እንታይ ኮንኩም ኣለኹ ኣትኩም ኣለኹ። ስለዚ ተጠንቂቅኩም ንስኻትኩም ከዓ እዙዛትኩም እንዳበለዓ ይነግረና እዩ እሞ ሓድሽ ኪዳን መጀመርያ ዝተዋህቦ እዚ ትእዛዝ እዚ ናይ ሓድሽ ኪዳን ዕድል ንእስራኤላውያን እዩ። ገዘኒ ንበል ንእስራኤላውያን ኣበይ ትረኽቦ ሕዝቅኤል 36:28 ትቤትኩም ንካቢልኩሞ ኣብ ካልእ ቦታትኩም ዝሃብኩምዋ ሃገር ክትነብሩ
ምስልታይ ዝተተሓሓዘ ንሪኢና ምስ ሕጊ ዝተተሓሓዘ እምበኣቶም ኪዳናት ንሪኦም እቶም ኪዳናት ንሪኦም ሕጂ ሰለስተ ቀንዲ ኪዳናት ኣለዉ ካብቶም ሰለስተ ኪዳናት ከዓ ናይ አብርሃም ኪዳን ንበይኑ ከዓ ኣብ ሰለስተ መቂልና ዕፅራ ቤና ንሪኦ ኢና ሽዑ ኣብ ብሉይ ኪዳንን ሓድሽ ኪዳንን ክነዛምዶ ክንፍትን ኢና ብዝተኻእለ መጠን ኣእምሮኩም ኣብ ንሕኩም ሓላተሉ እግዚአብሔር ባርኩ ሕጂ መጀመርያ እግዚአብሔር ንኣብርሃም ከም ሕጁር ጠቂስና ነርና እዚ ብዙሕ ኣይንሪኦ ኢና እንታይ ገይርዎ እቲ ክወርሲ ብምንታይ ይፈልጥ ምስ በለ ኣብ ዘፍጥረት 15 ብፍላይ ኣብርሃም ንሎጥ ሓጊዝዎ ውግእ ውዕዩ ምስ መፅዐ በቃ እንታይ ገቡ ኣፋኣቱ ኣትዎ መፀምታ ክገብሩ እዮም ክቐትሉኒኦም እንዳፈረ እንዳተሰቆቐ ከሎ እግዚአብሔር ተገሊጹሉ እንታይ ተገሊጹሉ ከዓ ድሕሪዚ ነገር እዚ ከዓ ቃል እግዚአብሔር ከምዚ ኢሉ ናብ ኣብርሃም መፀ ኣብርሃም ኣይትፍራ ዋልታኻ በሪ ኣነ እግዚአብሔር እንታይ ኢሉ ኣይትፍራ ዋልታኻ በሪ ኣነ እግዚአብሔር እንታይ ኣይትፍራ ትብለካ ኣብ ፍረድካ ዘፍራሃካ ነገር ክመፅእ ከሎ ዘሰምት ነገር ክመፅእ ከሎ ቀተሉ ዶ እንዳበልካ ከለካ እግዚአብሔር ባዕሉ ድምፁ መፅኡ ኣይትፍራ ዋልታኻ ኣነ እንደገና እንታይ ኢሉ ዋልታኻ ኣነ ዓስበኻ ኣዝዩ ዝበዝሕ እዩ ኣብርሃም ከዓ ወእግዚአብሔር ጎይታዬ ኣነውን ዘይብለ ይረዳ ኣለኹ ወራስ ቤተይ ዝኸውን ድማ ንስዋዕ የዘርዓል ደማስቆ እዩ እንታይ ትብለኒ ኢኻ በለ ኣብርሃም ከዓ ገለ ዘርአ ሃብታምን እንሆ ድማ ሓደ ኣብ ቤተይ ዝተወልደ ወርሰኒ እዩ በለ እንሆ ከዓ ቃል እግዚአብሔር ከምዚ ኢሉ ናብኡ መፅእ ኣይተሃልካ ኣብ ከስካ ዝወፀ እዩ ዝወርሰካ እምበር እዚ ሳይወርሰካ እዩ ንግዳ ኣውፅኡ ድማ ንሰማይ ቀምጥ ወቃሮ ንኮይንካ ከዋኽብቲ ቁፀር በሎ ዘድኻ ከምኡ ክኸውን ኢሉ በሎ እግዚኣብሔር ዓቐመ ንሱ ድማ ንፅድቂ ተቆፅረሉ እዛ ድማ እዛ ምድሪ እዚኣ ምርስቲ ክህበካ ኢሉካ ቁር ከለዳውያን ዘውፃእካ ኣነ እግዚኣብሔር የበሎ ንሱ ከዓ ኣታ እግዚአብሔር ኣምላክ ኣነ ነዚኣ ከምዝዘርእስያ ብምንታይ ትፈልጥ እንጂ ብምንታይ ትፈልጥ ስለ ኪዳን እንጂ እንታይ ትፈልጥ ሓንቲ ዋእ ሕጂ እንድሕር ኣወሲድና ኣብ ቤተ ክርስቲያን መንእሰይ ከለኹም ሶም ሰምርዓኹም እኳ ቤተፈቱ ግን ንኩላትና እንጂ ሓንቲ እኳ ትመፅእ ሓደ እንታይ ገ ፅቡቅ ፍሽኽታ ኢላ ፅቡቅ ኣባ ቤምፅእ ክርስቲያን የብል ግን ኩሎም ይተርፍዎ ምስ ሓደ እንታይ ገ ምስ ሓደ ኪዳን ኣይክእልን ሽዑ እንታይ ይኸውን ተወዲ ንምንታይ መስለኩም ከናታ ከምዝኾነ ምትኽክል በዓል ኪዳና ከምዝኾነ ትፈልጥ እንታይ ምስ ገበረላይ ኪዳን ምስ ገበረ ስራሕ ኪዳን ዝገበረላ ነገር ብምንም ተኣምርካ ኣይኮነ ርግፀኛ ሳውን ማትያ ይብሎ ሞሞ ግን ኩሎም ሞሞ ተወልድ ሓደ ግን ኖ ኢሉ ኪዳን ዝገብር ግን ኪዳን ዝገበረ እንታይ ኮይኑ ማለት እዩ ተወልድ እግዚአብሔር እምበኣር እዚ ኪዳን እንታይ ኢሎ እንስሳታት ኣትልተም ምኾኑ እጅብዚ ብዙሕ ኣይኮኑ ከብቲ እየን ዘለዋ እተን ከብቲ ከዓ እንታይ ግበርዎን ኢሎ ማዓረ እንታይ ግበርዎን ቁረፅ ከመይ ጌርካ ንክልተ ንክልተ ምስ መቐልካየን የማነ ፀጋም ጌታ ኣብ ክልተ መቐልካ ኣቁ ሽዑ ደም ብማእገር እንታይ ኸውን ይውሕድ ኣብ ዓሚቑ እንታይ ደም ሕጂ በቲ ደም እንታይ ክገብር እንታይ ይገብሩ ነይሮም ኣይቀርም ኪዳን ክኣትዉ ከለዉ ዋላ ነንሕዶ እንታይ ይገብሩ ድሕሪ ሕጂ ኪዳነይ እንተቀይረ ከምዞም ከብቲ ተመቒሎሞ ዘለዉ እንታይ ይበለኒ ዓይነት ይምቀለኒ ደመይ ከምዚ የፍስሶ በዚ ማእከል እዚ ከምዚ ኪዳን ዝኣትውሳኻ ይብልዎ ከምኡ ምስ ገበሩ ድሓር ብሓንሳእ ይበሉ ብሓንሳእ ከዓ ይሰዱ ምስ በልዑ ምስ ሰተዩ እዞም ሰባት እንታይ ገይሮም ኣለዉ ኪዳን እግዚአብሔር ዘረድሞ ዘሎ ኣብርሃም እዚ ኪዳን እዩ ዝፈልጥ ኣብ ምድሪ ከሎ እዚ ኪዳን ይፈልጥ ሰባት ከምኡ ክገብሩ ከለዉ ሕጂ እግዚአብሔር እንታይ ገ ክትፈልጥ ድሕር ኮንካ ልክዕ ከምቶም ሰባት ንዓኻ ዝገብሩልካ ኣነ ከዓ ምሳኻ ታክገብር ኪዳን ኢሉ ኪዳን ከኣገሩ ንርኢ ስለዚ ኣብዚ እንሪኦ
እግዚአብሔር አምላክ ይመስገን ኪዳን ስአተወሉ በማዕከል ዘሓለፈ በማዕከል ዘሓለፈ ዳዓም ሓታ ተቃብላ ነቐሊ ሕጂ ዕርፋዩ مثلا هتلاقوا بمعنى الحلبة ما يحلفوا أقول كده حلفوا እግዚአብሔር بحاول عليه ما يتحرفوا بقوم لحلفوا أبناء الكلام تريد أن يتحرفوا حجبا ما يتحرفوا حجبا ما يتحرفوا له الحرينا يعني أحد الحرينا أبرهام ما يمشي وبرهنا عوض أحد الناس بتصور مريض اللي ما يمشيه ثلاثين هو أقول لك على حسب الشيء ثلاثة هذا أبرهام صورهم زاد لا أعرف صورة كذا أقول صورة كاب زكي ثلاثة هذا أبرهام صورة كله أبرهام صورة كله نعم زاد
ወይና ወጣ ኪዳኔ ዝርግት ላይ ይዘሽ እግዚአብሔር አምላክ የሚገርም ወይ መንፈሱ ጋር የፍሰል ይራዓታና ጻሪ ዋይታና ካውስ ነገር ጋር ነው እግዚአብሔር አምላክ ወይ ስለምታይ ኪዳን እግዚአብሔር አምላክ ንምንታይ እግዚአብሔር ሰዓላዶ ኪዳን ዘላለ ኪዳን ዘላለ ስለሆነ በልኪዳን እግዚአብሔር እግዚአብሔር ኪዳን ነው ሰውባ ተነዋ ኪዳን ነው ይሰባ ሰውባ ሰብ ኪዳን ያለ አምላክ ሰማይ ምድር ፈጠረ ተዓባ አምላክ ባይ ኪዳን ወአዝ ኪዳን ተደብር ቆሎ ከምዘይ ገቦ ርግስ ያለ ስለዚህ ኪዳን አይደናሎ ኪዳን አ ምስሆን ብድህሩን ንዘቡ ምስሆን ብድህሩን ንዘቡ ለሐበብ ዘይታይ ወይኩም ደግሞ ኢሳ አይነት አምነትና ስኩሩ ናይነት አምነትና ናይስ ክርስቶስ ሕዲት ስላለው ኢሳ እግዚአብሔር አቦ ናይ አብርሃም ስላለው ወሲኑ ወዱ ኢየሱስ ክርስቶስ ሓደ ወዱ ሁሉ ሆኖ ልክ ኢሳ ሓደ ወዱ ክርስቶስ አመሳንታ ይሮ አንደ ክርስቶስ አምላክ በሓደ ወዱ ዘአመነ ሁሉ ናይ ዘአለ እግዚአብሔር ከረም በተፈቀሰ ሓደ ወዱ በጃ ከሳ ዝህብ ወዱ ይሙካ አሜን ወዱ ይሙክ ሓደ ወዱ ከሳ ዝህብ በጃ እህሊቆታ እግዚአብሔር ስለዚህ እዚህ ናይሳ አቡነ ናይስ እዚህ ኪዳን እዚህ ማይና ኪዳን ዘላለም እዚህ ኪዳን ዘላለም አመን አሎ አብዘኒ መን አብዘኒ ይሳ ቀጥል እህልፋሙ ወይካባ ቀጥል ስለዚህ ለአብርሃም ታይቦ ነህሪላ ወሉ ይመዘለው ሰለስተ አይነት ኪዳን ሰለስተ አይነት ኪዳን ከሆነ እዘን ኪዳን እዚአን ክንሪ ሓንቲ ናይታ ምድሪ ኪዳን እንታይ ይቦ ነህሪላ እግዚአብሔር አብታ ምድሪ ፊአ ትወዝዱ ረዲዮኒ ሕጂ የታካታ ሰጥቷቱ ካብዝን ናዝን ዘላ እንታይ ግን በጣም ዓዚም አማን እግዚአብሔር ዓሰርተ ሓሙሽተ እግዚአብሔር ምስ አብርሃም ከምዚ ኢሉ ኪዳን ኣለ እዛ ምድሪ ፊአ ካብ ሩባ ግብፂ ክሳዕቲ ዓብ ሩባ እቲ ሩባ ኤፍራጥስ ምድሪ ቄናውያን ቄዛውያን አዶናውያንን ኬታውያንን ፌርዛውያንን ሬፋውያንን አሞራውያንን ከነዓናውያንን ጌዝራውያንን የቡሳውያንን ንዘለኻ ይበቃል ሕጂ ሙሴ እንታይ ዘሎ ሙሴ አያለ አታ ተስፋ ምድሪ አይ መዩ ተቀቢሉ ዘሎ ያ ሕጂ ያስ ዘሎ አጥቂው ታይበራሉ ኮርሳ ተረጀው ሕጂ ብሚል ታስ ያለ نحن نقول أبيات حسب الاستحالة اختيار نقول إياه ما لو الزمن جاء وقال نقول مبتدأ يتعبره نسخة الزمن جاء تكمل عليك تتحمل الجري جنا أزياء جزء واو حجي اختيار أبي وكم زمدوا أمام ذلك أقوسه تقولوا ذهبوا إياه እግዚአብሔር ዘመደበው ነው ጉሙሩ ነው ወረስ ነው ከይታሉ እግዚአብሔር ስሙላው አሜን ምክንያቱም ታዩ ነው ኢያሱ ስጋዲ ይቆም ዮብሳያ ደረደ ስጋዲ ነው ምክንያቱም ከሆነው ስጋዲ ስጋዲ ነው እግዚአብሔር ዝሮሎ ነገር እንዳይገበ አይፈጸም من لا يريدوني كبلا يخدوره إدارة كابومو أيه اليوم أيه لذي الناس هو هذا اللي كمان يسمى واه أنا سافر على كلا زي كمان سافر كده مرة بيكون على هو كاتي
بناك حسب دايت دور أتوقع شعور سمحت دوري ده حجات دوري مالك ده سمحت دوري حجات دوري ده حلو دوري ده بلكا ده كيفش أرجع لي سيد نايم لنا ورث الذي قدامي ثلاثة كلاي نايم كنت على المدار سو عم كرجع من الوين حنا نايم بالكلاي نين مدري نتعامل حتى بسوا نحن مدري تاع كورسو بكريستوس يسوع تاع عين مدري ويش نقاوينا سبعة حتى بسوا ما نقدر احنا سبعة نصف حل نحن زي ثلاثة جزيئة تمر الشعب بسم الله عندنا عارفون عليكم بس كيف يسوون إذا كان يجي كذا مسؤولين يقدروا يعملوا بس كيف يسوون Efesos mengenaiku samawi samawi zerah ikon sejajar jauh ikon sejajar alami ziarah kau serta hadis tidak seperti itu. Selagi apa yang kita saksikan dari opsi, get arzi kesini, betul. Pengadaan kalai, tersabar. Kehendak kali bersyukur. Kahar bukan al-Israel itu zahari baik sultan. Nari kata nak bayar, sudah motor berkata terus. Jadi minta itu, akan menjadi kahan berflak, kahan kahan yang sesuatu yang itu, kau dewi atau asal kita dengan Israel, Abraham, Isa, Yakub, Yakub asal kita dengan Israel ini, atau asal kita dengan Malik, law Israel law ini, ya Rusul kan, Allah. مغنيات الله يسوي كلام زلمه يحرزني يحرزني انت عشان قاعد حد عشان ما يدري نلاوي اي حرزنا اي تفرينا انت تبلع ايوه حد ما يقدر يعمل اقرا يا شباب عسكر عليكم ما تسالي نقرهم تبع الله لو كان ابو ايوه ስለዚህ ብዛዕባ ኩነታት ክዛረብ ከሎ እግዚኣብሔር ኣምሲኩ እቲ ካብ ዘርኢ ኣብርሃም መን ከም ዝወፅእ ካህን ከም ዝወፅእ ለውሪ ከም ዝወፅእ እዚ ካህን እዚ ከዓ ኣብ መንጎ ሰብን ኣምላኽ እንታይ እናገበረ ንሰባት ከተዓለ ከስተሰሪ እዚ ስልጣን እዚ ስራሕ እዚ ኣገልግሎት ዝወሃቦ ከዓ ንመን ኢልዎ ንካል ስለዚ ካል ካብ ወፂ ካብ ቀፅል ሳልሳይ እንታይ ገና ሸውዓተ ዓሰርተ ክልተ ዕብራውያን ማለት ክህነት ካብ ዝልወጥ ምልዋጥ ከይውን ብግዲ ክኸውን ሕጂ እንታይ ኮይኑ ካህን ናይ ምድሪ ካህን ተለውጡ እዩ ኣብ ወይኪያ ናይ ሓደ ካህን ነይሩ ካብ ለው ዘርኢ ነይሩ ናይ ለው ዘርኢ ካህን ብስጣሕ እዩ ዝገብር ዘለዎ ሲዘለዓ ሕጂ ካህን እንታይ ተተገየ ተቐይሩ ዶ ተቐይረ ስለዚ ካህን ተቐይሩ ኣብ ሓድሽ ኪዳን ካህን ናይ ብሉይ ኪዳን ኣይኮነን ኣብ ሓድሽ ኪዳን ካልእ ስለዚ ተቐይሩ እንታይ ይብለና ኣሎ ማለት ክህነት ኣብ ዝልወጥ ሕጊውን ብግዲ ክኸውን ምልዋጥ ሕጊውን ብግዲ ክኸውን ምክንያቱ እቲ ካህን ተለውጢ እቲ ሕጊ ከዓ ክልወጥ ስለዚ ኣብ ሓድሽ ኪዳን ኢና እግዚአብሔር ኣምላኽ እዚ ግና
ዝኸውን ምስኦም ከም ዝገብር ይከኣል ሕጂ ግን እዚ ኪዳን ንመን ዝኸውን ንኹሉ ዝኸውን ስለዚ እዚ ናይ ኤፌሶን ምዕራፍ 2 እንድሕር ንኣንብቡ ሕጂና ኣብቲ ቀደም ርሑቃት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ኣይገበርኩም ቀረቡ ንምንታይ ፍሉይ ኣሕዛብ ኣብ ክሳይ ተወቀተው ናብ ቤተ መቅደስ ክኸዱ ከለዉ ከምቲ ሕጂ ትኽክል ካተኣተውንን እንታይ ንሕልኩም ይሓፅራ ኣብ መንጎ ሓፅሩ ዝገብሩ እሞ እቶም ቅድሚ ዝቕመጡ መን ኣብኡ ይኣትዉ ኣይሉ ኣብ ድሕሪ ዝቐፅረ ከዓ መን ጠጠው ኣሕዛብ ንሓን ኣምላኽ ክነብር ኢና ቤት ከዓ እቶም ኣሕዛብ ከዓ ካይሆኑ ኣብ ስለዚ ኣብ መንጎ ክልቲኦም እንታይ ኣሎ ከልካሊ እንታይ ኣሎ ናብቲኣ ከይትሓልፍ ናብቲኣ ገፅካ ከይትሓልፍ እንታይ ኣለካ ማለት እዩ ቀፅር ኣሎ ናብ ከይትሓልፍካ ቀፅር ኣሎ ስለዚ ኣብ መንጎ ክልቲኦም ድሓር እንታይ ከምኡ ይጀሃር ኣሎ ንሕና እኮ እንታይ ዘለና ኢና ኣምላኽ ዘለና ሰብላ ንሕና እኮ ፍሉያት ህዝቢ ኢና ኢሎም በቃ ጥግርር እዮም ዝብሉ ኣይሁድ ምስ ካልእ ኣይዋስኡ ኣይሁድ ንሕና ዝተፈለና ህዝቢ ኢና ኣሕዛብ ንሕኮካ ከዓ እንታይ ትኸውን ማለት እዩ ብኦም ፍንፉን እዩ ስለዚ ኣብ ግብረ ሐዋርያት ምዕራፍ 10 ቀርሜሎስ ጎይታ ከድኖም ዘልከሎ እንታይ ገይሩ ንጴጥሮስ እንታይ ዳኣዩ ዝብልዑ እዩ በዓል ዓሸማ በዓል ደማም ገለ መልእክታት ተበሊዖም ዘይፈለጡ እዚኦም እንታይ ይበሉ ብልዓዮ ኣነ እንታይ በልዒ ይፈልጥኒ ፍንፉን ዝበሃል እንታይ ገይረ ይፈልጥኒ በልዒ ይፈልጥኒ ክርስቶስ
أزيد مثلا يعني ما أكيد أنا كذي أنا أقول ربع جوابكم نسخة كريستوس دم كريستوس كربكم نسونا دم كريستوس حارس جبره لكن أمام بو جبره الحالة زبرة السلام معي بنسرق إننا جبره هذا كريستوس حارس عن الشرق نتفكر لا تسأل السؤال الجديد بالذات بسرعة زوجو سعيو بمسألة تسأل القديم واللي بيقوم حارس كان صحابة أتعرف كل كنا بقوم حارس نفس نعم أبو ما توصل الدولة نعم كل كنا بنتاعي نفس حارس نفس واحد كلنا حارس نفس كيلو جالنا الله تعالى هو أحد بروجرام أي بروجرام بشكل بروجرام سلسلة مع سلسلة عندهم نالون ناي بساعد زمرك مزروع زمرك سلسلة يوم بيسعى شيء يوم نايم وترى ناس عايشين سلسلة جالنا الله تعالى الذي حسب النوايا هو ويتكبر الناس اللي نازلوا الذي الأصل زفرسك حال نفس كما هو توصل لنا نعم الرحمن لوركم بل السلام على سلامكم تفكر هذا لوركم سلام على سلامكم يسخون الناس معارك المعارك تتعود عليه الذي أيضا تسمع سوريسي ما هي التسليم السلام عليكم أيوة أصلاً كم يجتمع ساعة في الزلة نحن نسمعكم كاي قومنا أي حبابنا كلا كلا يسي كتا فتنتي كتا أهزار كلا سكسي كم يجتمع ما تقبلنا كنسر ذكروا إلى بحال السماء نتاعي هذا الزلة حديث كذا حاضر نتاعي هذا الزلة واو انت اصلي نزل ما مقارنه تقول نعم صح يقول حديث تعرف حديث نسخن ما هو جاي لو بلا حديث ساتو لا كيف بقى كده نقدر نقول على نو هالويا سلازي نايا كجناوي عدو نابلبي الشاب دنيا كجنا يجمعوا نايدر رحمي كجناوي مسافر ما بيتا كله أيضا بحاجة ممكن ينسوا أيضا إسخاء مجمع كمان كذا كذا أخذ كذا إذا ما بقول سنة يسوع نابلبي سبعين باسوعي ما صحيح بالله ناكل نايم نحكي هاي مخوال البيئة لبيس تكفاي هذي حاجة شيء على سنة سواء بالله كنا سواء يعني يوم سواء يعني وشهد الله الصراحة يجي ما قاله كذا كان في البيت تدري أبو كان بيسويه نسخة عليه يسويه له كوفي كان يا أنت هاي نجبر نعم يسوون كذي كبشي أبو خام كم سجدتي كم يعني سجدتي حتى سبحان بس حاول بس حتى كده عوزني يزعل الله نايم هذا السجد نايم نحك هذا الله نحك هذا السجد اللي أفضل تلاقي مسيحة هاي أنا بدي لا يا رب لنا هاي وفكرني يوم كده لا رب لنا نفس عقلك مسلم أتعب شو قصدي ده إزاي حد كلام مسلم تعرفه مسلم بي ثلاث مسرح أصحاب المفكر بحار عليك هنا ثلاث ثلاث يوم كذا نايم يوم كذا أبي يوم نبي أبي يوم كذا نه أبدا مغامر عليها كلام عليها كلام لا دلوا نيران جوا تفرع
ዝመራል ብሳሞት ዝመራል ብዓፈር ዝመራል ብሕዳው ዝመራል ብኩሎም ዓሌታት ምድሪ ብመግባሮ ስለዝበለ ሚስዮናውያን ኮይኑ ወንጌል ሰይሞም ኣሜሪካ ሰይሞም ሰሊሞም ዝፈሉ ወንጌላት ጭናጋነትና የብሎ ኣይኮነን ኣነ ንስኻትኩም ግን ንመዲና ወንጌል ስለዘለና ይላሎ በሀገር አይፈቃል ወንጌል ተፈልቆ በሀገር አይፈቃል በብታይ ተፈልቆ ንኹሎም ዓሌታት ምድሪ በአኻዳ ሆዮ ታሓዳ ተበረኸት ሃሌሉያ ወደዓፋር ጎዳ ተጠቆ ሃሌሉያ ይመስክራሉ አሜን ሃሌሉያ እቲ ንስሓ ኣፍሪካ ዘለሓፈቀመሎ እቲ ንስሓ ኣፍሪካ ዘለሓፈቀመሎ እቲ ኣባሃለ መንፈሳዊ ተሓድሞ እግዚአብሔር ኣባ እዚ ንርጎ ይሓወስ ኣዝበለ ጎዳ ይባል نسخة
كموت يمو نسخات مدرا كتسابرو نكاتب مدرب ما كورسواو زيادة أملاك زبالة حوي أن أملاك يمو زيادة أملاك نسخات مدرا وكيلان أيضاً نسخات مدرا وكيلان أيضاً إذا سأل ما يقولوا عمل هذا الموضوع يزدلون له إذا زعلوا إذا أتصل كلامي أبو علازي إنه هيدور نعوه يدرسوا إنه هيدور يبلغ إزاي نايبولي كيان يبلغ إزاي نايبولي كيان أوكي إذا كاي كمان هيدرس إزاي أنا ما كان زخل كذا كذا ملك ملك زلوا كورنسي أيوه كذا لكن بسؤال الدفاع أكان الدفاع نوعي زمن بسقمتهم نايز قولي غير من الكعزلو الكورنسي بمدباركم نسل الدباركم نايز تقولوا نسل الدباركم من يخلقوا ريوها أبدا من ذلك الأملاككم نسل تقولوا كاكا يوغانوس تساجدوا تتوسوا أمري كان إفكم كم تتصدوا حديث أخبركم كاكا نسي كان إفكم أخبركم متحف الروسي انتهى كل اسبوع انتهى كل اسبوع هذا سبسي بس كل متحف الروسي حق خان يقام خان سبحان الله جل وعلا وحتى المدرسه متحف اسرائيل هي ناي متحف الروسي حقنا مخنياتهم حزب اسرائيل اتخذان سلازي حلو شحن حمشة عمدا حادث زرق سنة فضل قلم كذا قلم كذا الحادث العراوي أعطى هذا الكلام كلية سالفة نشحن حمشة كان عمل هذا غيره سالفة دلات بول أفعل دلات بول أفعل شحن حمشة كان عمل أزيد وزيد أحدث كما يسمى الصغور بمن التعامل ترايا بمن التعامل الصغور ولا شحن حمشة كان عمل صح يسمى هذي ما يسكت عن يسكت هذا خطوة أيضا زعم يسأل شيء لا أنت كملاي نتكلم نزاري نزوم عساسي مش يقول لك زين خالد من كملاي تقول لك أول من تقول لك حساب من إسرائيل الناي تزاري الناي هو نزوم عساسي اليوم قولي فحصل العساسي ميت الحاجة تنسجع فريس تعلمها فحي بتستوي زلمتي أو ما يصير صغير لحد يعني مستزاد تاكل مالك بحسن عارف مسحني لحد سجع لحد على الرك لحد على أولو اسمع اسمعي أصلا زيادة الله نسمع حكم اليوم بعده كلام كيف حلو نزيادة يقوم هذا ولكن نقول كلام حكي أنسى قال يبقى نايتك قال سلام بس أنا يوم كذا نايتك قال بس أنا يوم كذا ما حد كذا ما حد كذا يقول لي الغادي على الله المسلم ولكن يقدر ما حد كذا ما يحرز كسائر أكيد إن الرجال هو الرجال ونخلي الرجال إيوه معناه الحرج حالي هو دعفوني كفر شحن حمش تجيب فاحلة تميزو إننا إسرائيل تقول تقعدون أقدم وجود كذلك تبدأ يوم بدنا كوابي سلسلة ولا ما
زيادة أقل زيادة كاي زيادة مساحة مش إسرائيل أنت كده ስለዚህ እዚህ ላይ ምስለን ተመልከት አፕላይ ፈርትራክ ማለት እዚህ ላይ እዚህ ፈርትራክ ተአጥፈው ማለት ናይነሽ ይስዋዕ አጥራቻው ሸጎ ገለት ዋዕሞ ሽዑብ ሱኻት አይቶ ያ እዚህ ፈርትራክ ሳምስለን ተገሩ ምስስ ሙሴ ምስስ እስራኤል ሙሴ ሳኻ እስራኤላዊ ሳኻ ለገና አስመን ምስስ እስራኤል ለዚህ ሁሉ እዚህ ላይ ያለው ናፈሩ ስለዚህ ሽዲሸን ተሳላታ ትክክታ ወደይ ስራዓታ ሰበተ ሲቃ ቤታ ሰከለካ ላይ ባለ ሆነ ጸሎታ እዚህ ከሰለካ ላይ ባለ ሆነ ጸሎታ እዚህ ዘመን ይሻተ ታሕቲ ይስለው እዚህ ሕድን ክራህ ወይታዮ ነው ስለዚህ እንታዮ ሰባት አወንጌል መስመሰ ወንጌል ምስተሰበኸልና ጴጥሮስ ከይቱ እንዳቆመ ኢየሱስ አይ መንፈስ ምስወረዱ ዝርር ምስወረ አሕዛብ ተአኪቦ ወሞዕናና አንገብር ወንጌል መንፈስ ቅዱስና አሕዛብ ታይኮኒ ፈሲሱ ስለዚህ እዚኦም ሆነና ወንጌል ዝተቐበሉ መንፈስ ዝተቐበሉ ሓይሞ እንታይ ይኹኑ ነው ክነቀብዎም እያ እግዚአብሔር አምላክ መንፈስ ተቐበሉ ክነቀብዎም እያ አሜን
ክንርድኦ ዘለና እግዚአብሔር አምላክና ይባረክ ወይታ ስሙ ብሩክ ይሁን። እንታይ ጴጥሮስ ቀዳማይ ጴጥሮስ ምዕራፍ 1:34 እቲ ዘይሓልፍን ዘይረክስን ዘይፅሉን ኣብ ሰማያት ዘሎ ተኣርምን ዘሎ ርስቲ ብናይ ኢየሱስ ክርስቶስ ብትንሣኤ ሙታን ብዝሕብር ምሕረት ንህያው ተስፋ ብሓዲስ ወለደና ኣብ ሞት ኢየሱስ ክርስቶስ ይባረክ እግዚአብሔር አምላክ ይመስገን። እዚ ምን ኸይሩ ሓልፉ ኣብ መወዳእታ እቲ ካህን ጎይታ ኢየሱስ ክርስቶስ ኣብ ሓዲስ ኪዳን ብለስ ቆሎስ ካብቲ ናይ ብሉይ ኪዳን እንታይ እዩ ተወጋበ ዝሓሸ ኪዳን ናይ ብሉይ ኪዳን እንታይ ቁርጡር ኮነን ገለሞ ኣጀኹ ኣብ ዕብራውያን ምዕራፍ 7:12 ካብ 10 ጀሚሮም ማለት መንፈሳዊ ንኣብርሃም ክራኸቦ ከሎ ነዊ ገና ኣብዎ ኣብ ልቡ እዩ ዝነበረ እምበኣር ብክህነት ሌዋዊ ፍጻሜ እንተዝኸውንሲ እቲ ህዝቢ ብኡ ሕጊ ሓቢሩ ነይሩ እዩ እሞ ከም ማዕረግ ኣሮን ዘይበሃል ካልእ ካህን ከም ማዕረግ መንፈሳዊ ዝኾነ ክትንስእ ከዓ እንታይ መድለዮ ነይሩ ማለት ክህነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ። እቲ ብዛዕባ እዚ ዝተባህለሉ ካብ ካልእ ዓሌት እዩ ኢየሱስ ክርስቶስ ካብ ሎሚ ይኮነ ኢየሱስ ክርስቶስ ዓሌት ማለት ኢየሱስ ክርስቶስ ብስጋ ዓሌት ማለት ናዝሬት ዝተወለደሉ ዝዓበዩ ወዲ ናዝሬት ኣብ ቤተልሔም እዩ ይሁዳ ስለዚ ይሁዳ ካና ክኸውን ተዋሂቦ ክነግስ ሞዓንበሳ ዘነገደ ይሁዳ ስዩመ እግዚአብሔር ቀዳማዊ ኃይለ ሥላሴ ዘኢትዮጵያ ዝበሉና ኣብ ምንታይ ስለምንታይ ሞዓንበሳ ማለት እኮ ንሕናሲ ነገድና ኣበይ ኢሎም ካብ እስራኤል ነገርከን እንታይ ካብ ይሁዳ ኢና ናይ ይሁዳ ነገድና እግዚአብሔር ንጉስ ክነግስ ኢሉ ዝመደቦ ንመን ስለ ዝኾነ ንይሁዳ ስለዚ ንግስነት ንይሁዳ ስለተዋህበ በዓልዳነው ዕሹና ከለዉ እንታይ ይረብና ንሕና ዘርና እንታይ ይረብና ይሁዳ እግዚአብሔር ዘሪቦና እንታይ ንጉስ እዮም ኢላ ምድረ ሰማይ ኮና ሰለበን ኢላ እንታይ ይኸውን ሰባት ንሲስተም ዝጥቀሙ እዮም ግን እንታይ ዘውፅኦ እዩ ንግስነት ዝተዋህቦ ንመን ንይሁዳ ክህነት ዝተዋህቦ ንሌዊ ካብዘ ኢየሱስ ከዓ ዝበሃል ስለዚ ክህነት ዝተዋህቦ ሌዊ ስለዚ ሌዊ ኢየሱስ ግን ካብ ሌዊ ይኮነ ሕዚ ስርዓት ሁሉ እንታይ ኣለዎ ተለውጦ ይዘለዎ ምክንያቱ ብገዛ ስርዓቱ ካብ ኮይኑ ብገዛ እሱ ደም እዩ ኣት ከምኡ ወይ ዓሰርተ ንስኻ መዓልቲ መልከ-ጼዴቅ ንዘለኣለም ካህን ኢኻ ኢሉ ተመስከረሉ እዩ እሞ ብዘይሓለፍ ዓይኒ ህይወት እምበር ከም ሕጊ ስጋዊ ትእዛዝ ካህን ኣይኮነን ከም ሕጊ ትእዛዝ ካህን ዝሓለፈ ትእዛዝ ድኹም ዘይጠቅም ስለ ዝኾነ ዝሓለፈ ትእዛዝ እንታይ ዎ ድኹም እንታይ ካ ዘይከውን ዘይጠቅም ነቲ ሕጊ ዝብሎ ዘይጠቅም ስለ ዝኾነ እዩ እንታይ ዝኾነ እተሰዓረ ድኹም እዩ ምክንያቱ ንዓኻ ብፅድቅ ጠጠው ከብለካ ይከኣል ድኹም እዩ ከኽእለካ ኣይከኣልን ድኹም እዩ መንፈሱ ኣብ ውሽጥኻ ክሕድር ኣይከኣልን ስለዚ እንታይ ድሞ ማለት እዩ ተሳዒሩ 19 ሕጊ ንሓደ እኳ ኣብ ፍጻሜ ንሓደ ሕጊ ንሓደ እኳ ኣብ ፍጻሜ ኣየብፅሖን ሕጊ ንሓደ እኳ እንታይ ኣይገብሮ ረዩ ዝቃላሰብሉ ኣብ ምንታይ ኣየብፅሖን ናብ ፍጻሜ ናብ ልቃት ፍሕና ናብ ቁም ሰብኣይ ንክርስቶስ ኢየሱስ ዝተመስል ንሕኮንካ ብጎደና ሕጊ ከይድካ ክትበፅሓ ግልፂ ብጎደና ፀጋ ትከይድካ ትኸይድ ስለዚ ድኹምን ዘይጠቅም ስለ ዝኾነ ተሰዓረ ሕጊ ንሓደ እኳ ኣብ ፍጻሜ ኣይብፅሖን ግና ናብ ኣምላኽ እንቐርበሉ እቲ ሓይሊ ተስፋ ኣሎ ናብ ምንታይ ንቐርበሉ ሕጂ ናብ ኣምላኽ እንቐርበሉ እንታይ ኣበወ ዝሓሸ ተስፋ ኣሎ ዝሓሸ ጊላ ዝሓሸ
እንታይ ይበለኒ ናይ ሓሽጋ ዘመን ነው ንዓኻትኩም ተኣቶ ሓሽጋ ዘመን እዩ ለዛ ሓሽጋ ዘመን مساحات تأثر أي كلام جديد إذا كلام جديد أمم وبوري كلام أمم وحد كلام بوري كلام أمم الله بيكون لو جاء معرف عليه بقول تبيدا كايرو تبيدا بيجاس نعرف تبيدا بيجاس كايرو هذه كلام نبغى بحال فيديو قلت أبيكم أقول أمم وبوري كلام أمم وحد كلام اللي عمل نيو 4 سنين عملنا من هاي زمن نيو ناي سوق زمن ناي سلمى زمن تجي عليه نزول عليه زي كذا سلسلة متحف بوسط متحف التراب أنا على ذي أقاطري 7 8 عالو قلنا في المتحف صبر دولي إذا متحف اليوم أبي بعد متحف الكباري جاء أبي بوليوم الحرية أبنا يسمعنا زمن إذا أبنا يسمعنا زمن زوال زمن أبنا يسمعنا زمن يوم تبديله لا تعلمه إذا كان عندنا كباري نايس الماء عمل حتى أمامه ناي بوليتيان أمامه حد كذا ناي اللي عمل في اليوم 4 سنين عمل أربعة سنين عمل كندي لو كندي عندنا نجيب كندي كنا غير فلذي كل دين ما في الإسلام زاد على هذا الروم أزل حبي مسحب الإسلام بدين غلط كتير ما جوز لكن ما جوز مرات عليه إنه لا يجوز مستحيل مسحب ولا يسوس كريستوس والنبي حبي ما نطيعه نبرهما حد كده من اللي كان بيقول نمن فسأله نبرهما أوعد كده نزل تقصله جد كده نبرهما اللي كده بيقول ناكل دعاء كده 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 أيه سلسلة كم ده إذا جميل مالي نبرهما زل دعاء أبراهام 40 كده مرة وقتيه ما يمشي جسوس سلسلة حافظ سلسلة كبرونه حاجة كده نجيبها نجيله ولا نجيله ماستر جو مبيني فأبي بحاله نعمله ماستر جو تمثيله وتسعى أفعال عن ماستر بوزوح أشحات محبرات التخلية بوزوح أشحات أمسونا ويا زلالة كورياوي نعوز مسألة النوال نعزيها بوينا تقبل إلى أيام سابقة مسحف القدس بقى إلى قوة أمسكرة حرايو وإذا تقبلوا سأليات المسكرة إذا مسحف القدس كل تابعين جنبها يقولون عسوا بيو لسه بحكي أنا لا تنزل أمان وزرزري ولا إذا كان مسحف يقولون مسحف القدس حال بتحصل بسرعة هبال بسرعة الواقع انتهى شو تداري لغا شو بتاعها كم إيش كاي فوتو عسى زعفر عسى بالألف أول عسى خبر على الناسي كم زمان خبر هيقول انتهى خبر إذا عارفين يوصل بتسرع يوصل إذا ما سرع نمو نبعثي أو سيرا نسرع بالعيو هو أنا قاعد كذلوا بها إلى هو إلى بها أسئلوا سبب الواقع الحفي نقول هذا ليش هذا المسك بس علم اتخذ علم تعالى تسكن له أو علم عادي سرعة حاجة كلام جاءنا بابا وثلاثين دعاء بقوله مسحب مسحب أقول لنا عارف هو لنا أو كريسيالو الذي
ነገር ያ አይታለም አይደል ሸዲታ ይተደረጋ ኃጢአት ናአላ ተፈቅዶ እንዳይከፈለ ናአላ ተፈቅዶ እንዳይከፈለ ምንታይ ገፈለ አይተሰለ እንደዚህ ጻፍ ምስራታ እንኳን ይፈለግ ነው አዎ ስለዚህ አንተ እንግዲህ እንፈጠረ ስለዚህ አይተሰለ እንደዚህ ምስራታ እንኳን ተረዲና አምላክ ኃጢአት ባርከ ስለዚህ አምላክ ተፈቅዶ መንገድ ሁሉ ወይና አቤና ነው ማለት አቡ አምላክ ተፈቅዶ ወገና እንደዚህ ወሬ ብልታ አባትና አይና ይዘጋል ብልታ አባታ ይስካል ደካ በኢየሱስ ክርስቶስ ታዲያ ተሰሰጋለ በኢየሱስ ክርስቶስ አሞት ቀዲስ ካአሞ ከተቀደስ ነው ይባካል አሜን ቅድስና መስሎ ይባካል ቅድስና ከማሄድ ያለው ቅድስና ታቆ ተሳዓ ሰይጣን ግን ብድሃን ቅድስና አእምሮሃት እንዲሉ እንደከዳ አፈዚህ ቀራዚ ወታገር በሽካቢ ተረታል ሰምቦ ሆነ መርቀለ ናይስ ደ ኢየሱስ ክርስቶስ እሱ ታይቶ ሰከ ምክንያቱም ሰላይ ታይቶ ወንጌል ተረዳውና ስለዚህ ምስራቱ እንደዚህ አብሰላን አብሰገር ብርሃን ሰዋራ ሆነ ነው እና ይሆናልና ናይዘመና ሰገንታይ ነው ሚዛን ይችላል ሚዛን ይችላል አምላክ ተቀበለው በቃ ኪዳ ወለት ወይ ነገራት ተናሲ ኦፕን የራበት ሐደ አጥቂና ምልጥ እዶም ሐዳ
لحق أكبر سبب كم هجتاي كول سبب كم نبي كربلا نابومان سجى سبب كم أنا بيجوا محرم سبب كم تايكول زيادة يتعاون حبوسنا كيان سلسلو ناي برد مالك برد كتاز سجى سبب ها أولويا مليستا بودا إذا الناس موتر سلسلة ناي ولا بنيتي دينا ناي أيوة كل كلام اللي يقولون كلام زي اللي تقولين ها ليه تفعل عليه كذا ليه يعني فينا ناي كذا سخوان ولا بس سبب كهذا ولا بتاعي لا بفهم سجى بفهم سجى ها جابي كذا سجى على كذا زي هذا حرصنا سلام كامل سلزي صوت ada dasar ina dari musuh sebelum membuat pembahasan azi yang kalena kita Kristus kedengaran መጨረሻ ላይ مساعدكم زعفو الحج كده لبن بزي اجي عبد نبرهان ناي كده ملكت كيبو ناي كده ملكت بتاعي بخلينا جزرة نعمل ناي كده عبد كده نجاوبي أبتدي الزاوية اللي تستعمل على كده ملك النايم سبب الخلاف ترى كيف أنت عم تقول له ولا سبب بالله سبب ده كله يروح إذا أنا فاهم نستعمل الذي تخون أيضا سبب البحر كريم
تقرب أنا عايز ولا تلك مسحة بيراني قد ذكرني أذكر الله نايكيان أخبار كل أمر كنت يقرني حجي ده مفصل نسيبه بفلاي ميدا تلاقي يوم ساعة نص كيلان أصلي ملو عدمه هذا سبعة كذا جسد سبعة أنت هاي الوقت أو علم يجمع الدراسة أو كذا يكمل نابع سنة جزء كبار كذا ميدا أقوله كذا زغير كذا لو أحد يحبه سبعة حتى سلالة حتى فلزي حتى برهاني هو جزاي حجينا مالتي سبيتي بسبعة يوم بعد كده ناس ولا ستاكل تمكا أنت بسبعة سبعة تربيتنا على من أكثر تربيتنا على سبعة أنا نسكا أنت سلالة غير غير سبعة حق نزار لكن كم سبعة سبعة غير كسر سنين وسايرو سيف سبعة لحن تلفون جد انت يا حبيبي سوي كباب زمان بدينا نعم يسوع كريستوس كده نعم بس سجل نحن كياني سلالي بالصغار بعد كده بصغار ما كده نحن كده حبيبنا